ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎቦዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ክዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺሉና ኣሎ ትቐነ። ሓደ ይኹን ቅዋም ትዳነ። ሰዓት ኣኺሉ። ሰላም ክቡራት ተኸታተልቲ ድምፂ ኣሰና፣ ከመይ ትውዕሉ? ኣብ ናይ ሎሚ ዓርቢ 29 ሰነ መደብና ፈለማ ዜና ቀጺልና፣ ነዚ እዋናዊ ኩነታት ዘንጸባርቕ ዝተፈላለዩ ትሕዝቶታትን ግጥምታትን ከነቕርበልኩም ኢና። ፈለማ ግን ዜና እንሆ፣ በርእስታቱ ክንጅመር። መራሕቲ ኤርትራን ኢትዮጵያን ኣብ ዝሓጸረ ግዜ ክራኸቡ ምዃኖም ሚኒስተር ጉዳያት ወጻኢ ኢትዮጵያ ገሊጹ። መንግስቲ ሱዳን ምስ ኤርትራ ሃናጺ ዝምድና ከማዕብል ከም ዝደሊ ገሊጹ። ኣብ እስራኤል ዝርከቡ ኤርትራውያን ኣብታ ሃገር ዘሎ ወኪል ምልካዊ ስርዓት ህግደፍ ተቃወምቲ እቲ ስርዓት ንምጥቃዕ ይሰርሕ ከም ዘሎ ብምግላጽ፣ ኣብ ፊት ሚኒስትሪ ጉዳያት ወጻኢ እስራኤል ሰልፊ ከም ዘካየዱ የኔት ኒውስ ሓቢሩ። ዜና ብዝርዝር። ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ኣብ ዝሓጸረ ግዜ ክራኸቡ ምዃኖም ሚኒስተር ጉዳያት ወጻኢ ኢትዮጵያ ወርቅነህ ገበዩ ኣብ ማዕከናት ዜና ኢትዮጵያ ገሊጹ። ንሱ ነዚ ዝሓበረ ኣብ ኢትዮጵያ በጺሖም ምስ ቀዳማይ ሚኒስተር እታ ሃገር ዝተራኸቡ ሚኒስተር ጉዳያት ወጻኢ ስርዓት ህግደፍ ዑስማን ሳልሕን ሓላፊ ፖለቲካዊ ጉዳያት ህግደፍ የማነ ገብረኣብ ማንኪን ዝተራኸቡ ልኡኻት ውልቀ መላኺ ኢሳያስ ናብ ኤርትራ ድሕሪ ምፍናዎም እዩ። ንሱ ኣብ መግለጺኡ ኣብ ኤርትራን ኢትዮጵያን ኤምባሲታት ክኽፈታ፣ እቲ ጀሚረንኦ ዘለዋ ፖለቲካዊ ርክብ ናብ ቁጠባዊ ዝምድና ክምዕብል ከም ዝኾነ ኣሚቱ። ልኡኽ ህግደፍ ኣብ ኢትዮጵያ ኣብ ዝጸንሓሉ እዋን ኣብ ልዕሊ እቲ ምስ ሰበ ስልጣን ኢትዮጵያ ዝገበሮ ርክባት ኣዋሳ በጺሑ ፋብሪካታት ከም እተዓዘበ እውን ተፈሊጡ። እቲ ን20 ዓመታት ኣይ ሰላም ኣይ ኲናት ኣብ መንጎ ኤርትራን ኢትዮጵያን ተኸሲቱ ዝጸንሐ ፍልልይ ብናይ ሰላም ተስፋ ይትካእ ምህላው ዓቢ ለውጢ እዩ። ይኹን እምበር፣ እቲ ንኤርትራ ገቢቱ ሒዝዋ ዘሎ ቀደም ተወሪርና ኢሉ ዓሰርተታት ኣሽሓት ኤርትራውያን መንእሰያት ብምኽንያት ዶብ ኣብ ኲናት ጠቢሱ ዘህለቐ ውልቀ መላኺ ስርዓት ኢሳያስ፣ ውሳነ ኮሚሽን ዶብ ከይተተግበረ ኣይንዛረብን ኢና ይብል ከም ዘይነበረ፣ ሕጂ ናይ ዶብ ጸገም የብልናን ኢሉ ግልብጥ ምባሉ፣ ንሃገራዊ ጉዳይ ኤርትራ ውልቃዊ ጉዳዩ ገይሩ ከም ዝርእዮ ዳግም ዘመልክት ተርእዮ ብምዃኑ፣ ኩሎም ሓቀኛታት ኤርትራውያን እቲ ገባቲ ስርዓት ነዚ ኩነታት ዕድመ ስልጣኑ ንምንዋሕ ከይጥቀመሉ ክነቕሕሉ ዘለዎም ጉዳይ እዩ። እዚ ባይቶ ይኹን ነጻ ቤት ፍርዲ ዝኣመሰሉ ሕጋዊ ትካላት ዘይብሉ ስርዓት ፊን ከም ዝበሎ ኲናት ክኸፍት እንተደልዩ ድማ ኣብቲ ህዝቢ ናፊቕዎ ዘሎ ሰላም ተሓቢኡ ጣቁኡ ዘይፍለጥ ርክብ ክገብር ህዝቢ ኤርትራ ከፍቅደሉ የብሉን። ቀደም ባህ ኣብ ዝበሎ ሰዓት ባድመ ንወያነ ሂቡ ደሓር ምኽንያት ኲናትን ህልቂትን ከም ዝገበራ፣ ሕጂ ድማ እዚ ሕጂ እውን ደሓን ምሕንጻጽ ዶብ ክጸንሕ ይኽእል እዩ ዝብሎ ዘሎ ኣቀራርባ ባህ ኣብ ዝበሎ ሰዓት ንኻልእ ምኽንያት ክጥቀመሉ ከም ዝኽእል ኣብ ግምት ክኣቱ ኣለዎ። መሬት ኤርትራ ይኹን እቲ ሕጋዊ ብይን ዋግኡ እቲ ዓሰርተታት ኣሽሓት ደቁ ዝኸፈለ ህዝቢ ኤርትራ እምበር ኢሳያስ ኣይኮነን። ስለዚ እቲ ዝመጽእ ሰላም እውን ናይ ህዝቢ ኤርትራ እዩ ክኸውን ዘለዎ። ኢትዮጵያውያን ውሽጣዊ ጉዳዮም እናገበሩ ንሰላም ተቐሪቦም ኣብ ዘለውሉ ሰዓት፣ ውልቃዊ መላኺ ኢሳያስ እውን ንእሱራት ክፈትሕ፣ ነቲ ሞይቱ ዝብሎ ቅዋም ከተግብሮ፣ ኣብ ኤርትራ ህዝባዊ ስርዓት ክተክል ኣለዎ። ከምዚ ምስ ዝገብር ጥራይ እዩ እቲ ምስ ኢትዮጵያ ዝግበር ሰላም ነባርነት ዝህልዎ። መንግስቲ ሱዳን ኣብ መንጎ ክልቲኤን ሃገራት ዘሎ ዓሚቝ ምትእስሳር ከም ዘሎ ጠቒሱ፣ ምስ ኤርትራ ሃናጺ ዝምድና ከማዕብል ከም ዝደሊ ምግላጹ ሱዳን ትሩቢን ሓቢሩ። ምኽትል ሓላፊ ናይቲ ኣብ ስልጣን ዘሎ ሰልፊ ዑመር ዓጣ ትማሊ ብምኽንያት ዝኽሪ ስውኣት ኤርትራ ምስ ኣምባሳደር ስርዓት ህግደፍ ኣብ ካርቱም ድሕሪ ምርኻቡ ኣብ ዝዘርግሖ መግለጺ፣ ኤርትራን ሱዳንን ኩሉ መዳያዊ ስርዓት ከም ዘለዎም ብምምልካት፣ ምሕያል ክልተኣዊ ዝምድና ንህዝብታት ክልቲኤን ሃገር ከም ዘርብሕ ኣገንዚቡ። እዚ ከምዚ ዝኣመሰለ ናይ ድልየት ክልቲኦም መንግስታት ተቓወምቲ ሕድሕድ ይድግፉ ከም ዘለዉ ተኻሲሶም ኣብ ወጥሪ ኣትዮምሉ ኣብ ዘለውሉ እዋን እዩ፣ እቲ ኣብ መንጎ ስርዓት ህግደፍን ኢትዮጵያን ዝግበር ዘሎ ርክባት ንገዛእ ርእሱ ናይ ገዛእ ርእሱ ድርኺት ከም ዝህልዎ እውን ዝሰሓት ኣይኮነን። ኣብ እስራኤል ዝርከቡ ኤርትራውያን ኣብቲ ሃገር ዘሎ ወኪል ምልካዊ ስርዓት ህግደፍ መጋበርያታቱ ወዲቑ ተቃወምቲ እቲ ስርዓት ንምጥቃዕ ይሰርሕ ከም ዘሎ ብምግላጽ ኣብ ፊት ሚኒስትሪ ጉዳያት ወጻኢ እስራኤል ሰልፊ ከም ዘካየዱ የኔት ኒውስ ሓቢሩ። ሓደ ካብቶም ተሰለፍቲ ብሉጽ እያሱ፣ እቲ ስርዓት መንፈስ ናይቶም ኣንጻር ምልኪ ደው ኢሎም ኣብ ሃገሮም ዲሞክራሲ ክተኣታቶ ብመትከል ዝቃለሱ ዘለዉ ዜጋታት ንምእሳር ከምዚ ዝኣመሰለ ጻዕርታት ውዲት የካይድ ከም ዘሎ ብምምልካት፣ እቲ ንምምርካኽና ዝካየድ ዘሎ ፈተና ናይቲ ስርዓት ከንቱ እዩ። ሕጂ እውን ኣንጻር እቲ ስርዓት ደው ኢለ ከም ዘለኹ፣ እዚ ኤምባሲ ኣይውክለናን እዩ፣ ገና ኣንጻር እቲ ስርዓት ቃልሰይ ክቕጽል እየ ብምባል ውዲትን ሽርሕን እቲ ስርዓት ክምህ ከም ዘየብሎም ኣረጋጊጹ። ኣምባሳደር ህግደፍ ኣብ እስራኤል ሓደ ሰብ እንተቐቲልኩምሎም ምቅዋም ክገድፍዎ እዮም፣ እቲ ካባኻትኩም ዝሕተት ካሕሳ ድማ ባዕልና ክንከፍሎ ኢና ከም ዝበለ ብተደጋጋሚ ተገሊጹ እዩ። እምበኣር ዝኸበርኩም ሰማዕትና ዜና ኣብዚ ይፍጸም። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ። የቐንየልና ክቡራት ተኸታተልቲ ድምፂ ኣሰና፣ ምክትታልኩም እናመስገና፣ ኣብዚ ሓድሽ ዩቱብ ቻነል ኣሰና ኒውስ እውን ሳብስክራይብ ክትገብሩ ደጊምና ነዘኻኽረኩም። ብሩኽ ምሸት። ኣለኹ በሎ፣ ኣጆኻ በሎ።